سلام تخطاتل تزال كانل ناب محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سابسكرايب تبارك تحمقو سلام كميك أنيخم لومي بزعبا مقوام تقاومتي فيديو لسرح دلخو عبزي زلنا يقوان عبدن بفتحي حدا من نقاف كاو حالفون مزللاف نرئ لنا سلازي نتقاومت مقوام نبورديو من يخط زقاوم تومناب كمزا عينت ننحدحدكا من نقاف كاو حالفون مزللاف لوسدنا زلوخه كما يزبل يوم الكامرأي أقداسي سلازي حسب كوي نزا فيديو زي بسرحة زلوخو بحافشا عب دنب فتحي ويا تقاومتي زلو فلليات عمنتاي استمسرتي الكامرأي التقدامي نطب خوينو كم دي مثلني سلسة فلليات وي سلسة نطبتات كنا العلن خلينا التقدامي فللي زبهال كل جيزتنا علامة فللي يوم مالتيو سلمنتاي خا عب دنب فتحي زلخا بعبي خوينو تناي لوتي كم أمر ندحر حاسمنايو وي كم ردو نجار ندحر حاسمنايو እቲ ለውጢ እንታይ ዓይነት ለውጢ ዝድለ ዘሎ ኣብ ዝበሃል ብዙሓት ተቃወምትን እናቶም ዝኾነ ኣተሓሳስባ ኣለዎም ገሊኦም ስርበተኻዊ ወይ ራዲካል ዝኾነ ለውጢ ኣብ ገለገለ እዋን እውን ህዝባዊ ግንባር ወይ ህግደፍ ጥራሕ ደይኮነ ክቕየር ዘለዎ ታሪኹ እውን ክፈርስ ኣለዎ ዝብል ኣተሓሳስባ ዘለዎም ውሕዳት ኣይኮኑን ብኻልእ ደረጃ ክትሪኦ ከለኻ ከዓኒ ለውጢ የድልየና ኣሎ ትዘድልየና ለውጢ ግን ቅዋም ጥርሓይና ክንገብር ዘለና ፍትሒ ጥርሓይ ክነግስ ዘለዎ ተዘይኮይኑ ግን ምስ ህግደፍን ምስ ታሪኹን ሽግር የብልናን ስለዚ ህግደፍ ወላ እንተዝኸውን ፍትሒ ተዘምፅእ ቅዋም ተዝተክል ብዛዕባ ካልእ ወላ ሓንቲ ሕማማይ መሃለውና ነይሩ ካልእ ኩሉ ፅቡቕ ምኾነ ዝብል ኣተሓሳስባ ዘለዎም እውን ኣለዉ ካልእ ኣብ መንጎ ዝኾኑ እውን ናይ رجيم تشينج خوينو جن كأت تاريخ كتصحف على كجمجم على تزيكوينو مستاريخ شجري بلان مس كال نجارات هجدف وشعبي عزم تأوين شجري بلان زبلون على سلزي بحف شاطري أخلي خاجن عبكلت يمكولخ بالخلي حدا سربت تخاو لوتي أتليست ولا تاريخ وقات زي بلنا سرعات ناي شعبي أو سرعات ناي هجدف تقليله اللي على كحكة خلوه زبل التخالق كأني ديمقراطياوي سرعات طرح كتكل على ومبر بمن التغال من يتكلسو بزح شجر يبلنا زبلو اتحساس بازلوم قوام كساب زله ولا إسياس حلو ولا أقدف يحلو قال حمامنا يكون ندبلون سلازلو ازي ناي علامة في الليات اللوخ نبل نخل ابتحفشاوي ناي لوتي علامة اندحرقتي خيو مالتاي التخالق في الليات كسيعو خلقا ناي مسرح في الليات كون الله وي ناي استراتيجي في الليات كون الله أبزي ناي مسرح وي استراتيجي في الليات لو طب من تاي يقمت زلو زبل استفل عليه اتحساسباتات الله قال لو طيب زي قونت قوي مقد بسلماو سلفي بسبات منقاح بزي قونت قوي نقرات يقمت زلو زبل اتحساسبات زلوهم حيال سبات علو أبكال أنجل كثير خلقا ويبخال مجد كثير خلقا خال لوتي زي قونت قوي طرح كمت الكامت صباي يوهنتيو سلازي لوتي إن كل لاي بقونت قوي إن كل لاي ببرت كمت خل علو كابي بزي قدس تي زقاوم دول سب أباي تاوريدو خك على سالو مو تقال سيخا ولا بحيل برتخون لوتي خمت علو زبل التحساس باز اللومون وحدات هيكونن هجي إذا ناي استراتيجي ويك أنا مسرح في الليات بقونت أو زي قونت أو زبحال ناتو زخونة في الليات يمتسيو كل جزء نرينا مالته اتصال سايكات ولك أوي في الليات زبحال يوم مالتي إذا ولك أو في الليات زبحال بمزحي أبتم صلوت سبات أبتم مرحتي أبتم عبيتي نزدم بتقاومو كقلسوا زخلو ميدياتات زلوم سبات أو زرعي مالتي إزوم صلوت سبات إزيوم عابي ناي ميديا تكالات زلوهم سبات إزيوم أكتيفيست زخون بزح جيزي قاني دزاربو ويناي بوليتيكا وحساب زمن جو سبات إزيوم بزح جيزي في الليات يمتيوم في الليات يمتيوم كأب قليلو هدي إلومون يفتحون يوم كسابا ميديا وتيوم كزاربون كزلالفون زيد اللي نقرات تريقلو كونتاتي دولو هجي إزوم سلسة عينت في الليات كل جيزي أب تقاومون حداو تقاومن يسعب له مالتيو اجي اذا كم دحر بايتان دحر رينايو
ንተቃወምቲ ክንቃወሞም ኣለና ዲና ድብል ኣተሓሳስባ ኩሉ ግዜ ይመጽእ እዩ። ስለምንታይ ኢና ንቃወሞም ተቃወምቲ? ዓብ ፀላእ ኣሎ እንዶ? ዓብ ክቕየር ዘለዎ ዓድና ሽግር ኣሎ እንዶ? ስለምንታይ ኢና ናብኡ ዘይነተኩር? ስለምንታይ ተቃወምቲ ንቃወም ዝበሃል ወይ ስለምንታይ ደንበ ፍትሒ ንቃወም ዝበሃል እዚ ተጋኒኑ ዝስማዕ ዘረባታት እዩ። ኣነ ብወገነይ መን ይኹን መን ብዘየገድስ መንግስቲ ይኹን ተቃዋማ ይኹን ክንቃወሞ ክንነቕፎ ንቡሪ ባህርያዊ ባህላ እየ። ምናልባሽ ብናይ መገዲ ንገብሮ እሱ ካልእ ኩነታት ክኸውን ክእል እዩ። ግን ስለምንታይ ኢና ንተቃወምቲ ንቃወሞም እንድሕር ኢልና ብሕልፊ ኣብዚ ደገ እንድሕር ሪኢኻዮ ነቲ ናይ ደገ ፖለቲካ እሶም እዮም ድፀልውዎ፣ እሶም እዮም ድዝውርዎ። ኣብ ሰባት ከዓ ብዙሕ ዓይነት ስምዒታት ክሕድሩ ይኽእሉ እዮም። ፅቡቕ ስምዒታት ክሕድሩ ይኽእሉ እዮም፣ ሕማቕ ስምዒታት ክሕድሩ ይኽእሉ እዮም፣ ከፋፋሊ ስምዒታት ክሕድሩ ይኽእሉ እዮም። ምናልባሽ እውን ምናልባሽ ፅባሕ ለውጢ እንድሕር መፅዩ ኣብቲ ናይ ለውጢ ዝመፅእ መንግስቲ እውን ኢድ ክህልዎም ክእል ኢልካ እውን ትሓስብ ኢኻ። ስለዚ እዞም ሰባት እዚኦም ካብ ሕጂ ነቒፍና ተዘየፅሪናዮም ኣብቲ ትኽክል መገዲ ተዘየምፂእናዮም ካብዚ ኣብ ዓድና ዘሎ ስርዓት ፍትሒ ጉዲልልና ንብሎ ዘለና ስርዓት ካብኡ ይሕሽዮም ኢልካ ክትዛረብ ኣሰካፊ ክኸውን እዩ ማለት እዩ። ታሪክና ከም ንፈልጦ እቶም ኣብ ሜዳ ኤርትራ ዝነቐፉ የሚን ንበሎም ወይ መንካዕ ንበሎም ብኸምኡ ዓይነት ሽም ዘጠምቕዎም ማለት እዩ። ኣብቲ እዋን እቲ እሶም ሓይሎም ወፂኦም ነይሮም እንተትኾኑ እሶም ቁርብ ለውጢ ኣምፂኦም ነይሮም እንተትኾኑ ነቲ ቃልሲ እንድሕሪት ክመልስዎ ደይኮነስ ዲሞክራሲያዊ ክገብርዎ ፈቲኖም ነይሮም እንተዝኾኑ ምናልባሽ እዚ ዘለናዮ ኩነታት ኣብዚ ሕጂ ኣይበፃሕናን መስለኒ። ኣብኡ ከይበፃሕና እውን ኣብቲ ናፅነት ምስ መፀ ድሕሪ ናፅነት ዝመፀ መስርሕ ዲሞክራሲያዊ ነይሩ ተዝኸውን እቲ ዝነበረ ውድብ ተሃዲሱ ነይሩ ተዝኸውን እቶም ዝነበሩ ዓብለልቲ ሰባት ኣብቲ እዋን እቲ ካብቲ መራሒ ጀሚርካ ተገኒሖም ነይሮም እንተዝኾኑ ኣብዚ ሕጂ ዘለናዮ ኩነታት ኣይንበፃሕናን ነርና። ስለዚ እዞም ኣብ ደንበ ተቃውሞ ዘለዎ ዓብለልቲ ሰባት ወይ ከዓኒ እቲ ኣብ ደንበ ተቃውሞ ዘለዎ ኣሰራርሓ ኣተሓሳስባ ክንቀፍ ክኽእል ኣለዎ። ምክንያቱ ንመፃኢናን ነዚ ዘለናዮ ኩነታትን ኣገዳሲ ስለ ዝኾነ ሕጂ ክንቀፍ ኣለዎ ክብል ከለኹ ኩሉ ግዜ ኣነ ኣብ ሰባት ኣይተኩርን እየ። ሰባት ኣይኮኑ እንቶም ኣገደስቲ እቲ ተሓሳስቦኦም ትዘረብኦም ትዝገብርዎ ነገራት ኣብኡ ክነተኩር ክንክእል ኣለና። እንተዘይኮይኑ ኣብቶም ሰባት ካብኦም ሓሊፍና እውን ኣብ ቤተሰቦም ኣቦኡ መን እዩ ኣዲኡ መን እያ ሓብቱ መን እያ ከምኡ እንዳበልካ እዚ ናይ ቤተሰብ ፀብፃብ እንድሕር ትኸይድ ኮንካ እዚ ነቶም ሰባት ሂሚሌት ንምግባር ወይ ንምትሓት ካብኡ ሓሊፍካ እውን ካልእ ናይ ፅልኢ ዘመተን ምክያድ ተዘይኮይኑ ነተሓሳስብኦም ወይ ነቲ ዝገብርዎ ዘለዎ ፖለቲካዊ ምንቅስቃስ ትነቅፍ ኣለኻ ማለት ኣይኮነን። ስለዚ ካብዚ ክንእለ ክንክእል ኣለና። ክንነቅፍ ከለና ነቲ ተሓሳስባ ክንነቕፎ ከም ዘለና ከዓኒ ከዘኻኽር ይፈቱ ማለት እዩ። ካልእ ኣብ ግምት ክንእትዎ ዘለና እውን ኣብ ክንድና ሜድያ ወፂኻ ሓደ ንሓደ ዝነቅፍ ሓደ ንሓደ ዝልፍ ሓባራዊ ዝኾነ ኣኼባ ወይ ሲምፖዚየም ጌርካ ክትረዳዳእ ትኽእል ይመስለኒ። ደንበ ፍትሒ ኣብ ብዙሕ ሰልፍታት ወይ ከዓኒ ተፈላለያ ማሕበራት ተኸፋፊሉ እኮ እንተሎ ግን ናይ ሓባር ሲምፖዚየም ናይ ሓባር ኮንፈረንስ ገይሩ ናይ ሓባር ስትራቴጂ ክነድፍ ወይ ናይ ሓባር ስምምዓት ክገብር ካልእ ተተረፈ ካብ ምዝልላፍን ካብ ምፅራፍን ክድሕን ዝኽእል ይመስለኒ። ካብኡ ሓሊፉ እውን ሕድሕዳዊ ምትሕግጋዝ ክገብር፣ ሕድሕዳዊ ምክብባር ክገብር፣ ሕድሕዳዊ ናይ ሓበሬታ ለውጥን ካልእ ከምኡ ዳኣመሰሉ ነቲ ህዝቢ ኣብ ጎኑ ክገብር ዝኽእል ወይ ከዓ ንፅቡቕ ተስፋ ክህብ ዝኽእል ስምምዓት ክገብር ይመስለኒ። ምክንያቱ ዲስፕሊን ኣገዳሲ እዩ። ዲስፕሊን ተዘየሎ ከዓ እቲ ክመፀካ ዝኽእል ሰብ ልቡ ስለ ዝተሓዝውን ኣብ መንጎ ምጥርጣር ስለ ዝኸውን ምናልባሽ ከምዚ ንብሎ ዘለና ሳይለንት ማጆሪቲ ኣብ ከምኡታት ይኣቱ እቲ ሰብ ኣይተቃዋማይ ኣይደጋፋይ ኮይኑ ላንጋ ላንጋ ይኸይድ። ስለዚ እዚ ዝግበር ዘሎ ሕድሕዳዊ ምትልላኽ ሕድሕዳዊ ምዝልላፍ ንብዙሓት ሰባት ዕንቅፋት ይኸውን ከም ዘሎ ምርዳእ ኣገዳሲ ይመስለኒ። ስለዚ ብውሽጢ ብምርዳእ ብኣኼባ ብሲምፖዚየም ብኮንፈረንስ ከምኡ ጌርካ ክትፍታሕ ብዙሕ ኣገዳስነት ኣለዎ ኢለ ይኣምን። ካብዚ ሓሊፍካ እቲ ካልእ ዝመፅእ ነገር ነቲ ዝካየድ ዘሎ ኣተሓሳስባ ነቲ ዝካየድ ዘሎ ዓይነት ቃልሲ ኣብቲ መትከል ክኸውን ይኽእል እዩ ወይ ኣብቲ ዕላማ ክኸውን ይኽእል እዩ ወይ ኣብቲ ስትራቴጂ ክኸውን ይኽእል እዩ ወይ ከምቲ ዝበልክዎ ኣብ ውልቀ ሰባት ክኸውን ይኽእል እዩ። እንተዘይተሰማሚዕና እንታይ ኢና ክንገብር ዘለና ዝብል እዩ። ብዙሕ ግዜ ይሰምዐ ተዘይተሰማሚዕ ካሉ ካብኡ ተኣሊኻ ናትካ ትገብር ዝበሃል ኣተሓሳስባ ይመፅእ እዩ።
ምናልባሽ እትፍልልያትካ ትሚሉ ናይ ሓሳባት ወይ ናይ አይዲዮሎጂ ጥራሕ እንድሕር ኮይኑ ንኣብነት ሓደ ተቃዋሚ ውድብ እንድሕር ኢልና ኣነ ናተይ ማኒፌስቶ ካፒታሊስት እየ ክገብሮ እንድሕር ኢሉ ምናልባሽ ሓደ ኣነ ሶሻሊስት እየ ክገብሮ እንድሕር ኢሉ ወይ ከዓ ሓደ ኣነ በዚ ሲቪላዊ ክገብሮ ደልዩት ሓደ ከዓ ኣነ ጎነፃዊ ኮይኑ ግን ካብ ኤርትራ ይክብገስ ወይ ካብ ጎረቤት ይክብገስ ድብል እንድሕር ኮይኑ ማዕረኽ እንደዮም ዞም ሓሳባት እዚኦም ንዓና ወሰንቲ ኢልካ ምርኣይ ኣገዳሲ እዩ እዚ ናይ ካፒታሊስት ሶሻሊስት ኮሚኒስት ዝበሃል ነገራት ምናልባሽ ኣቕልል ኣቢልና ክንሪኦ ንኽእል ኢና መጨረሻ እውን ህዝቢ ዝውስኖ ክትብል ትኽእል ኢኻ ግን ኣብ ደገ ዝግበር ንጥፈታት እንኮላይ እዚ ናይ ጎነፃዊ ዘይጎነፃዊ ዝበሃል ንዓና ብጣዕሚ ወሳነ ስለ ዝኾነ ነቲ ናብ ውሽጢ ዘሎ ህዝብና ብጣዕሚ ወሳነ ስለ ዝኾነ ኣብዚ እዋን እዚ ከዓ እሱ ክዛረበሉ ዘይክእል እሱ ሓሳብ ክበሉ ዘይክእል እዚ ዝጥዕመኒ እዚ ዘይጥዕመኒ ክብለሉ ኣብ ዘይክእል ስለ ዘሎ እቲ ክዛረብ ዝኽእል ሰብ ሓሳባቱ ክዛረብ ኣለዎ ኢለ ዝኣምን ከም ዝበልክዎ ግን ሓሳባቱ ክዛረብ ከሎ ብክብረት ኣብታ ሓሳባት ተኪሩ እንተዘይኮይኑ ኣብ ሰባት ምትኳር ትርጉም ዘለዎ ኮይኑ ይስማዓንን እዩ ሓንሳብ ኣብ ሓሳባት ክትዛረብ ሰባት ሽሞም ክትልዕሎም ትኽእል ትኸውን ግን ብተኻእለ መጠን ኣብቶም ሰባት ተዘየተኮርካ ኣብቲ ሓሳብ እንድሕር ኣተኪርና እቲ ዝመፅእ ሓሳብ ንመፃእ እውን ቀላሲ ክኸውን ይኽእል እዩ መን እዩ መን ብዘየገድስ ሽሙ ወላ ከይተረቕሖ እዚ ሓሳብ እዚኣ ንዓይ ትምልከተኒ ኢሉ ኣብ ጅቡኡ ክእትዋ ክእል እዩ ዝኾነ ሰብ ማለት እየ ግን ንሳምሶም ኢልካ እንድሕር ተዛረብካዮ ካልእ ከም ሳምሶም ዝሰርሕ እንድሕር ሰብ ኣሎ ብዙሕ ግዜ እዚኣ ንዓይ ኣይኮነትን እዚኣ ደኣ ንሳምሶም እንድያ ናይ ትምልከተኒ እዩ ዝብል ወላ ክትነቕፎ እተሓሰብካ ሽዑ ደኣ ሞ መዓስ ንዓይሎምኒ ንሳምሶም እዮም ኮይሎሞ ድብል ኣተሓሳስባ ከምፅእ ክእል እዩ ስለዚ ሓንሳብ ኣብነታት ክንጥቀም ኣገዳሲ እኮ እንተኾነ ግን ኣብቲ ሓሳባት ክነተኩር ወይ ኣብቲ ንነቕፎ ዘለና ክሪኦ ዘይንደሊ ሓሳባት ክነተኩር ኣገዳሲ ኮይኑ ይስማዓኒ እቲ ካልእ ሕቶ ክዛረበሉ ዝደሊ ብዙሕ ግዜ ዝንቀፍ ነገራት ንህዝብን ሃገርን ኣብ ሓደጋ ዝእትዱ ኢልካ ክትሪኦ ኣገዳሲ ይመስለኒ ምናልባሽ ህዝብን ሃገርን ክብል ከለኹ ስለዝፈለኹ ወይ ኮንኩን ኣዘ ኤንድ ኦፍ ዘ ደይ እቲ ህዝቢ እንድዩ ትወሳነ ወይ እቲ ህዝቢ እንድዩ ኣተኩሮ ክትገብረሎ ዘለካ ነቲ ህዝቢ ማዕረኽ እንደ ሓደጋ የምፀሉ ኣሎ እዚ ኣብ ደገ ዝካየድ ዘሎ ፖለቲካ እዚ ኣብ ደገ ዘሎ ተቃዋማይ ካብቲ ኣብ ዓዲ ዘሎ ክሓይሽ ድዩ ነቲ ህዝቢ ዝሓሸ ስርዓት ከምፀሉ ድዩ ድሓረ ኢልካ እሱ ወሳኒ ይመስለኒ እንተዘይኮይኑ ካብ ብህጂ ትሪኦ ዘለካ ኣሉታዊ ነገራት ፅባሕ ስልጣን እንድሕር ሒዙ ፅባሕ ታንክ እንድሕር ሒዙ ፅባሕ ከላሽን እንድሕር ሒዙ ፅባሕ ቦምባ እንድሕር ሒዙ ፅባሕ ድሮን እንድሕር ሒዙ እንታይ ክገብር ከም ዝኽእል ብዙሕ ምትሕስሳብ ዘድልዮ ኣይመስለንን ምናልባሽ እዚ ኩነታት እዚ ሓድሽ ኣይኮነን ንዓና ንሪኦ ስለ ዘለና እውን ብዙሕ ኣስተምሮ ዘድልዮ ኣይመስለንን እንተዘይኮይኑ ሓንሳብ ኣነ ባዕለይ ክሪኦ ከለኹ ዝብደገ ዝካየድ ዘሎ ናይ ተቃወምቲ ሕድሕድ ምቅዋም ሕድሕድ ምዝልላፍ ምናልባሽ ታንክ ነይርዎም ተዝኸውን ምናልባሽ ቦምባ ነይርዎም ተዝኸውን ምናልባሽ ናይ ተሃድሶ ማእከላት ነይርዎም ተዝኸውን ካብቲ ህዝባዊ ግንባር ገይርዎ ንብሎ ኣብ ሜዳ ናይ ጭፍጨፋ ናይ ጭቆና ናይ መቕተልቲ ካብኡ ዝሓሸ ምገበሩ ደልካ ምሕታት ኣገዳሲ ይመስለኒ ካልእ ሓደ ተቃዋማይ ናይ ሓደ ጊዜኡን ጉልበቱን ዘጥፍእ ዘሎ መን እዩ ትኽነቕፎ ሓላፍነት ዘለዎ ኢልካ እዚ ሕቶ እዚ ብዙሕ ግዜ ዝለዓል ከምኡውን ኣገዳሲ እዩ ኣብዚ እከለይ ክነቅፍ ደሎ እከለይ ክነቅፍ ዘይብሉ ኢለ ክዛረብ ኣፀጋሚ እዩ ምክንያቱ ኩሉ ዜጋ ናይ ምንቃፍ ሓላፍነት ኣለዎ ዝኾነ ዜጋ ግድን ተቃዋማይ ጥራሕ ክኸውን የብሉን ደጋፋይ እውን ክኸውን ይኽእል እዩ ትዝረአ ዘሎ ኩነታት ዓጋቢ እንተዘይኮይኑ ትዝረአ ዘሎ ኩነታት ኣሰካፊ እንድሕር ኮይኑ እሞ ከዓኒ ብሓሳባት ክቐምጦ ተኽኢሉ እሞ ከዓኒ ከይዘለፈ ክቐምጦ ተኽኢሉ እዚ ክነቅፍ ዘሎ እዚ ክነቅፍ ዘይብሉ ኢልካ ክትዛረብ ብዙሕ እውን ሰንስ ዝህብ ኣይመስለንን ብተፋልየ ግን እቲ ዝነቅፍ ደሎ ካበይ ኣንግሊ ዝነቅፍ ደሎ ኢልካ ምርኣይ ኣገዳሲ ይመስለኒ ካብ ፅቡቕ መንፈስ ዲ ዝነቅፍ ደሎ እቲ ዝሪኦ ደሎ ሓደገኛ ድዩ ምናልባሽ ኣነ ደጋፋይ ክኸውን ይኽእል እየ ሞቱ ብተቃወምቲ ዝሪኦ ዘለኹ ኩነታት ሓደገኛ ድዩ ምናልባሽ እሶም ፅባሕ ስልጣን ክሕዙ ክኾኑ እሶም ክዕብልሉ ክኾኑ ግን እቲ ዝሪኦ ደለኹ ኣሰካፍ እንድሕር ኮይኑ ፅባሕ ንህዝበይ ሽግር ህቦ እንድሕር ኮይኑ ክነቕፎ ኣለኒ ምክንያቱ እዚ ብዙሕ ዘካትዕ እውን ኣይኮነን እቲ ኣገዳሲ ግን ከም ዝበልክዎ ካብ ፅቡቕ መንፈስ ዲ ዝነቅፍ ደሎ ካብ ፅቡቕ ሓሳባት ዲ ዝነቅፍ ደሎ ካብ ስግኣት ተላዓይሉ ዲ ዝነቅፍ ደሎ
እዚ ምርኣይ ወሳኒ እዩ እቲ ካልኣይ ካብ ህልኽ ድዩ ዝነቅፍ ደሎ ካብ ምንታይ ዝነቅፍ ደሎ ካብ ነብሰ ጥቕሚ ድዩ ዝነቅፍ ደሎ ወይ ከዓ ናተይ ሓሳብ ጥራሕ ክስማዕ ኣለዎ ኣነ ድፈልጥ ጥራሕ ኢሉ ድዩ ዝነቅፍ ደሎ እዚ እንድሕር ኮይኑ እቲ ሓሳብ ግን ካብ ምዝራብ ዘይምዝራብ ይሕሾ እየ ዝብል ስለዚ እቲ መን ክነቅፍ ዘለዎ ኣብ ዝብል ሓሳብ ኩሉ ዜጋ ክነቅፍ መሰል ኣለዎ ባህላዊ ዜጋ ጥራሕ ደይኮነ ብደገ ዝርኤካ ሰብ ጌጋ ትገብር እንድሕር ኣለኻ ጌጋ እዩ ተበለ እውን ብዙሕ ኣሸጋሪ ኮይኑ ኣይስማዓንን እዩ ግን ካብ ጽቡቕ መንፈስ ካብ ምእራም ምድላይ ካብ ጽቡቕ ሓሳባት ዝነቅፍ እንድሕር ኣሎ እሱ ጥራሕ እዩ ትወሳኒ ተዘይኮይኑ ከም ዝበልክዎ ካብ ህልኽ እነቅፍ እንድሕር ኣሎ ካብ ናተይ ሓሳባት ጥራሕ ክኸውን ዘለዎ ኣነ ጥራሕ ዓብላሊ እብል እንድሕር ኣሎ ግን እዚ ጽቡቕ ኣይኮነን ብዙሕ ግዜ እዞም ኣነ ዓብላሊ ኣናተይ ሓሳብ ክስማዕ ኣለዎ ኣነ ጽቡቕ ገባሪ ኣነ ክኢላ ድብሉ ሰባት ስም ኣልዒሎም እዮም ዝዛረቡ ምክንያቱ ንሰባት ከጥቅዑ ስለ ዝደልዩ ኣብ ገለገለ እዋን እውን ናይ ፅልኢ መደረ እዮም ዝውስኽሉ ምክንያቱ ሰብ ምስኦም ክኸውን ነቲ ሶም ዝልፍዎ ደለዉ ነቲ ሶም ዝፀርፍዎ ደለዉ ምናልባሽ ነቲ ንሶም ዝነቕፍዎ ደለዉ ሰብ ካልእ ምስኦም ተደሚሩ ክነቅፍ ካልእ ምስኦም ተደሚሩ ክዛረብ ስለ ዝደልዩ ብኡ ከዓኒ እቲ ናቶም ሓሳባት ዓብሊሉ ክወፅእ እሞ ንሕና ዓብለልቲ ኢና ክብሉ ስለ ዝደልዩ ከምኡታት ነገር ትርኢ ከዓ ስለዚ መን ክነቅፍ ኣለዎን ካበይ ኣንግል ክነቅፍ ኣለዎን ኢልካ ምርኣይ ኣገዳሲ ይመስለኒ እዚኣ እውን ኣገዳሲት ነጥብ እያ ንሎሚ ኣብዚ ኣኽለኒ መስለኒ የቐኒየለይ